Christ Center Ministries. እምነት አለኒ አምላኽ ተመስገን ይሁን ኢየሱስ ጎይታ እዩ ኣብ ቅድሜና ዝመጽእ ዘሎ ናይ ሓድሽ ዓመት እግዚአብሔር በዓወት ከሳግረና ምዃኑ እምነት አለኒ አምላኽ ይመስገን እግዚአብሔር ምኽሩ የፍልጠና ስለዘሎ ነዚ ምኽሪ ዝሒዝና ነቲ ሓድሽ ዓመት ክንቅበሎ ኢና አሜን ምኽሪ አምላኽ ሒዘ ክቅበሎ ይዝብል ንሕራሎ ምኽሪ አምላኽ ሒዙ ነታ ትመጽእ ዘላ ዓመት ክንቅበላ ኢና ማለት እዩ አምላኽ ይመስገን ኢየሱስ ጎይታ እዩ እዚ ስለምንታይ ኢና ዓመት ፍረ ይብልና ዘለና ኔክስት ይር መጽሐፍ ቅዱስ አፍቲ ዘሉ ከም ኢሉሎ እንታይ ኢሉሎ ሽዱሽተ ዓመት ምስ ሓረስካያ ኢሉ ኣብታ ሻድሸይቲ ናብታ ሻብዒት ክሰግር ከለኻ እንታይ ትግበር ኢሉ ዕርፋ ነታ መሬት ኢሉ ኣብ ሻድሸይቲ ዓመት ግን ዕጽፊ ፍረ ክበካ ኢሉ ንምንታይ ዝኸውን ነታ ሻብዒት ዓመት ዝኸውን ኦልሞስት ሽዱሽተ ዓመት ጌርና ኣለና ኣብዚ ኣገልግሎት ካብ ነገልግል ስለዚ እዛ ዓመት እዚኣ ሻድሸይ ዓመትና እያ ክትከውን ማለት እዩ ኣምላኽ ተመስገን ይሁን ስለዚ እግዚአብሔር በዕጽፍ ዝባርከልና ዓመት ያ ኔክስት ይር تذكرم ነገር እዚ ዝነበርና 2025 ዓመት ምሕረት እዩ ኢልና አምላኽ ተመስገን ይሁን ስለዚህ ዓመት ምሕረት እዩ ንሕሪልካ ብድሕሪኡ ድስዕብ ድሕሪ ምሕርካ ኮንካ ብነጻነት ኢኻ ትመላለስ አሜን እንዳፈረኻ ኢኻ ትከይድ ደለካ እንዳዓበኻ ኢኻ ትከይድ ደለካ እንዳተለወጥካ ኢኻ ትከይድ ደለካ አምላኽ ተመስገን ይሁን ምክንያቱ ኣብ ግዜ ምሕረት እንተዳሪኹም እንታይ ኢኻ ትገብር ገዛኻ ተዓጺኻ ትጽልይ ትልምን ትጸውም ገጽ እግዚአብሔር ትደሊ እቲ ግዜቲ ኾም እዩ ዝሓለፍና ዛ ዓመት እዚኣ ብፍላይ ኮም ያ ነራ ናይ ምሕረት ዓመት ያ ነራ ልብና ምሕረት ምእንቲ ክለማመድ ብምሕረት ዝሕለፍናዮ ግዜ ነይሩ አምላኽ ተመስገን ይሁን እግዚአብሔር ድማ ነፃ አውጪና አምላኽ ይመስገን ፍታው አምላኽ ስለዝኾነ ነፃ አውጪና ዓመትና በምስጋና ኮንፈረንስ ጌርና ናይ ምስጋና ኮንፈረንስ ኢልና ካብ አፍና ምስጋና ክወጻሎ በምስጋና ክንጀምራለና ተባሂልና ስለዚ ንሕናውን ንዑ ተቀቢልና ማለት እዩ ዝመጽእ ዘሎ ዓመት ንፈሪየሉ ዓመት እዩ አምላኽ ተመስገን ይሁን አሜን ክትከዱ ክትፈሪዩ ፍሬኹም ድማ እንታይ ክኸውን ይልቃል አምላኽ ነባሪ ክኸውን እዩ ኢየሱስ ጎይታ እዩ አምላኽ ተመስገን ይሁን እምበኣል ዝጀሚርና ያደልና ትምህርቲ ኢምፖርታንት ቶፒክ አገዳሲ አርእስቲ ማለት እዩ አምላኽ ተመስገን ይሁን ንዓይ ስለዝለወጠኒ ለነፍስ ወከፍኩም ክልውጥ ምዃኑ እምነት ኣለኒ አምላኽ ይመስገን ሓውሲ ትምህርቲ ስለዝኾነ ስብከት ስለዘይኮነ ዘይክውድኦ ክእለ አምላኽ ተመስገን ይሁን ስለዚ ክንቅጽሎ ኢና ኣብቲ ዝመጽእ ዘሎ እንታይ ኢለኩም ሎማዓንቲ ታ ባህሪ ኢየሱስ እቲ ክርስቶስ ኢልና አምላኽ ተመስገን ይሁን ናይ መን ባህሪ ኢየሱስ እቲ ክርስቶስ ቀዳመይቲ ርኢና ኣለና ሎማዓንቲ ካልእቲ ክንርኢና ኣብቲ ዝመጽእ ዘሎ ኢለን የረ ባህሪ ጳውሎስ ክንርኢና ኢልና አምላኽ ተመስገን ይሁን ተዘይ ወዲእና ግን ክንቅጽሎ ኢና ኔክስት ይር ማለት እዩ ንዓመታ ክንቅጽሎ ኢና አሜን ዝብል ንዓመታ ድሕሪ ሳልስቲ ማለት እዩ ኢየሱስ ጎይታ እዩ بعدما كنا مهار كلنا I don't know ده هل وش تقوم تتنكفون كونكم ما يفلتني أنا كن نبحكي نبعتني يروح عيني بدك دك حفتو نداويتي دك تصوريا نوش تخيم زنبعوه سمعتك استيق قبر عيد الله نمبر نبحكي أو عيني سي يسمع عني يرو يسوع كريستوس تزحلفه أبز مدري خلو زحلفه يرعيني يرو كم سب كونكم رأيوه مخابت زمن تقد مغلتش عمت يزارب له متشوت اب زي نبرلو غزي ازيو كانزان يروي قبل علت متشوت زي مهلاوسي ود سبيت تباهيلو عبي اب قدمي حواتو ازيو كبيد نغري مزمور داويت سانچاتن انت انبيبكم اب غزخا هم وركي بكم نيره ازي ممهران انتايلوم يمدصوعوا مزمور داويت سانچاتن the silent year of Jesus يميلوم زصوعوا ማለት እቲ ኢየሱስ ክርስቶስ ተን 30 ዓመት ሳይለንት ይር ተባሂለን እንጽዋ ሳይለንት ይር ማለት ድምጽ ዘይነበረን ዓመታት ማለት ሳይለንት ይር ማለት ድምጽ ዘይነበረት ዓመታት ተን 30 ዓመት ብውሕዱ ኣብዝለዋኹም መዝሙር ዳዊት 69 ኣለዋ ዳዊት ብመንፈስ ይጽሕፍዎ ነዚ መዝሙር እዚ አምላኽ ተመስገነ ይሁን መወዳእታ ደቂ ጾርያ ክነግረኩም እሞ እስከ ኣብ ገዛ ኸይድኩም ደሰላሰልኩም ደቂ ጾርያ መናሉ ቀየር ክነግረኩም እንት ለው ማንቲ መወዳእታ ደቂ ጾርያ እንታይ ኮይኑ መወዳእታ ደቂ ጾርያ እንታይ ኮይኑ መወዳእታ ደቂ ጾርያ ዝሕዝን ነገር ነይሩ ብፍላይ ዳዊት ኣብ መወዳእታ ዘረባ ነይራ ኣብ ቀዳማይ መጽሐፍ ነገሥት ምዕራፍ 2 እጂ ቁም ነገር ናይዚ ትምህርቲ እንታይ እዩ ቁም ነገር ናይዚ ትምህርቲ ተደኣ ክደግሞ ዘይትኽእል ኮንካ ጥጽዋይ ኮይኑ ይተርፍ
جي لو ما أنت مودة دك سوريا كنقرأكم يمو نفتي نايلو ما أنت مرتنا نحل فينا داويت بتازمة الله معالتي يبل قدام أي مصحف نقص ما أعرف كلته كان فقد حدا داويت بتازمة الله معالتي قربت أمه نسلمون ودو خمس إلو عززو أنا بمنقد خلا مدري خيد الله أمه صنع سبعك أخون تقبروا زبل خلون قصك تملسلو من أنت أنعك كنت أب حقي موسى تصحفوا زلو بمنقد كتكيد حقاقاتو تأززاتاتو فردتاتو مسكرون دما كتحلون تأزاز እግዚአብሔር አምላክ حلو من يهم زولو دلو نسلمون اوكي እግዚአብሔር ነቲ ብዛዕባይ ከምዚ ኢሉ ተዛረቡ ቃል ምእንት ክፍጽሞ እቶም ደቅኻ በእምነት ብሙሉእ ልቦምን ብኩሉ ነፍሶምን ኣብ ቅድመይ ክመላለሱ መንገዶም እንተሓለው ሽዑ ካብ ዙፋን እስራኤል ሰብኣይ ቋርጽን የበለኒ ኢሉስ ሓምሸይቲ ረይዋ እቲ ዮአብ ወድ ጹርያ ዝገበረን ድማ ንስኻ ትፈልጡ ኢኻ እቲ ንኣብኔር ወድ ኔርን ዓማሳ ወድየቶን ነቶም ክልተ ሓላቁ ሰራዊት እስራኤል ዝገበሮም ንሳቶም نعتاتهم قتلوا بجزء سلام دم وجع أفسسه أبتي أب حقوق زنبرة كناتو أب إجرو زنبرة سانون دما دم جبريلس بار كم تبب كعبر رويلس نشبته بسلام نفسي أويل أي توردو يلو أنت مالتي تروم كتلو مالتي ስለዚህ መውዳቱ ሆሞኔር መውዳቱ ጽቡቅ አይነበረን ንምባሊ አምላክ ተመስገነ ይሁን ደቁ ጹሪያ ከምቲ ዝገበሮ ኹፉ ኮሙ ዳዊት ሕነ ፈዲ ማለት ባር እንታይ እዩ ዝምህረና በሐድሽ ኪዳን ስጋዕ ሞቱ ባህሪኡ እንዲዩ ናይ ዳዊት ንርኢ ዘለና ክሳዕ ሞቱ ባህር ዳዊት እንጂ ክሳዕ ሞቱ ከዓ ባህሪ ኢየሱስ ክርስቶስ ንዑ እንዳተሓዝና ኢና ንኸይድ ዘለና أب أبيت ويلنا يسوع كريستوس صلوا زي جبرلو انتهي لنا زعبيو خبابيو زعبيو سدران زعبيو هيمانوتن يسوع كريستوس صلوا يجبرلو نيلنا كاوسي وتي نو تنا أملاخ يحيش كبهل سبن لمدن كابز عبيلو ترى نجارنسي أي فالين أنس أملاخ زبلن دا يجبر يلو أملاخ تمسكنا يخون لما أنت نريو بزعبا يسوع كريستوس وانجيل لوكاس معرف كلته خمسين له وانجيل لوكاس معرف كلته قصر 4 كل خاطكم تفلطوا يهم زي اتهصان عبي بمنفس دما دلدله طبقا ملو صق املاخون ابو نبره يلو حجي بزعبا من يدزارب زلو بزعبا تهصان كوينو زتولده نو هصان توليدلنا ودخا توهيبنا مشرينا يوز حلفه هصانن ودن يلنا ينفلالينا يسوع كريستوس سغان ود املاخن يلنا ابزا مدر زي اخملالس كله سب كويني تملاليسو املاخنتو خا انت يغبرن املاخنتو اي حدغن املاخ ينيرو ابز مدر زخ ملالس كله سب طرح يكون ينيرو املاخ يمسكن بملعت ناي سبنت جن ابز مدري تملاليسيو امين اجي حزو انت يبلالخو كعب كله هصان كوين متيو سو طرح دي كون يلوس بمنفس انت يكون لنالو بمنفس دما دلدله تقاليتي طببقا ملؤ صق املاخون او نبر سلستي انيرن زين اب عبيت يسوع كريستوس زحجزو ባህሪው ምእንቲ ከይጽሎ زحجزو ኦዘን ሰለስተ ነገር ነይረን እቲ መንፈሳውነትን መንፈሳው ኮይኑ ዝዓበየሉ አካይዳን እቲ ካብ እግዚአብሔር ዝተመልኦ ጥበብን ጸጋ አምላኽ እንደ ኢየሱስ ክርስቶስ ሓሊዎ ናቡዳ ጠሚቱ ኢየሱስ ክርስቶስ ናብቲ እግዚአብሔር ዝገብሮ ናብቲ ኣብ እግዚአብሔር ተወኪሉ ዝቀረቦ ዝተዋሃቦ ውህበት እሱ ዳ ይዕቢ ወንበር በተኸባቢው በተዝተጸልዎ ጽልዋ እንታይ ኮነ ንብላለሁ አይተጸልወን አምላክ ተመስገነ ይሁን ኢየሱስ ጎይታይ ስለዚህ ዳዊት ግን ትዝዕበዮ ኸባቢኡን ትዝነበሮ እግዚአብሔር ኮ ጥበብ ሂዎ ወይ ዳዊት እግዚአብሔር ኮ ቀቢው ወይ ዳዊት ቁቡይ ኮ ዳዊት መንፈሳዊ ኮ ዳዊት ነገር ግን ጽልዋን ይርዎ ናይ ተዓባቢያ ጽልዋን ይርዎ ይልና እንታይ ኮይኑ አሞንጎ ሕዋቱ ጓና ኮይኑ ስለዛዕበ ነገራት ንዑ ቀሊል ነት ሓደ እንዳጸፍዕነት ሓደ እንዳቀለዐ خيد ቀሊል ነይሩ ክሳዕ ሞቱ ይብለኩም አለው ክሳዕ ሞቱ ንወዱ ኳል ኣብ ዝገደደ ይእቲዎ ማለት ናብ ደም ይእቲዎ ጎይታ እግዚአብሔር በዓል ከዛረብ ከሎሲ ኣብ ኢድካ እንታይ አለ ይሎ ኣብ ኢድካ ደም አለ ይሎ ክሳዕ ክንዱ እዩ ኸይዱ ዳዊት ምስቅባቱ ጎይታና ኢየሱስ ክርስቶስ ግን መጽዩ ኣብ ዝምድር ዝኽመላለስ ከሎ ከምቲ ዝበለው ንሱ
ወደ 12 ዓመት ምስ ኮና ኣብ ቤት ኣቦይ ክርከብ ይግባአኒ ዝብሎ ኣቤላ ኸይድ ኢሎም ንስድሩ ኣብ ቤት ኣቦይ ክህሉ ይግባአኒ ብንእሽትነቱ ከሎ ኣብ ቤት ኣቦ ወይ ከዓ ናብ እግዚአብሔር ተጸጊዑ እዩ ዓብዩ ማለት እዩ ኣምላኽ ተመስገነ ይሁን ስለዚህ እዘን ሰለስተ ነገራት እዚአን ኣብ መንፈሳዊ ዕብየት ከመይ ከም ዝሕግዛ ሎማ ሓንቲ ክንሪአን ኢና ኣምላኽ ይመስገን ሰንካ እንታይን ብመንፈስ ደልደለ ዝብል ጥበብ ከዓ መልኦ እቲ ሳልሳይ ከዓ ጸጋ ኣምላኽ ኣብኡ ነበረ ብግልጽ ኢየሱስ ክርስቶስ ነዘን ሰለስተ እዚአን ኣብኡ ኣብቲ ምዕራፍ 1 2 3 ዮሐንስ አርእና ኣሎ ኣምላኽ ይመስገን ኢየሱስ ጎይታ እዩ ኣብቲ ምዕራፍ 1 ኣብቲ ምዕራፍ 1 ዘገርም ጽሑፍ ኣሎ ዮሐንስ ብዛዕባ ኢየሱስ ክርስቶስ ከምዚ ኢሉ እንታይ አንሳ እታ ብመንፈስ ደልደለ ትብል ኢና ክንሪያ ቀዳመይቲ ኣብ ቀዳማይ ምዕራፍ ኣለኩም ቁጥር 28 እዚ ኣብ ዮሐንስ መጥምቅ ዝነበረ ኣብታ ቢታንያ ኣብ ማዕዶ ዮርዳኖስ ኮርኔልዮስ ንጽባሒቱ ዮሐንስ ንኢየሱስ ናብኡ ክመጽእ ከሎ ረኣየ እሞ እነሆ ሓጢአት ዓለም ዘርሐ ገንሸል ኣምላኽ በለ እቲ ብዛዕባኡ ሓደ ሰብኣይ ድሕረ ይመጽእ ንሱ ቅድመይ ነይሩ እዩ እሞ ንሱ ቅድመይ ኮነ ዝበልክዎ እዚ እዩ ንሱ ድማ ኣይፈለጥክዎን እታ ምስጢራዊ አይደለ ኣብታ ኣይፈለጥክዎን ትብል ዮሐንስን ኢየሱስን ደቂ ሓትን እዮም ብስጋ ይፈልጡ ከዓቢ ከሎሲ ብስጋ ብሓንሳ እንዳተጻወቱ እዮም ዓብዮም እንዳተጻወቱ ብሓንሳ ኣብ ሓደ ከባቢ እዮም ዓብዮም ማናቱ ደቂ ሓትነታት እዮም ክልቲኦም ንማርያም ከዓ ጽቡቕ ዝገበረተላ ኣዲኡ ዮሐንስ ስለዚ ብስጋ ይፈልጦ እዩ ወዲ ሓትነኡ ምዃኑ ይፈልጦ እዩ ሓደ ግዜ ግን ለውጥ መጽዩ ወዲ 30 ዓመት ምስ ኮነ ኣገልግሎቱ ምስ ጀመረ ናብ ዮሐንስ መጽ ይብለና ኣሎ ክጥመቕ ኢሉ ናብ ዮሐንስ መጽ ስጋውነቱ ገዲፍዎ I don't know ከመይ ነይሩ ይኸውን ኢየሱስ ክርስቶስ ዘለዎ ሁሉ ቀንጢጡ ይመጽዩ መጽዩስ ተራእስ ካልእ ሰብ ኮይኑ ጸኒሑ ኣይፈልጦን ኢሉ እዚ ሰብ ይፈልጦን ኢሉ ንኺድ ንቐጽል ረእይዎ ንሱ ንእስራኤል ምእንቲ ክግለጽ ገና ኣነ ብማይ እንዳጥመቅኩ መጻእኹ ዮሐንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ረአሁ ኢሉ መስከረ እቲ ብማይ ክጥመቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ክጥመቕ ከሎ እትሪኦ ንሱ እዩ ብመንፈስ ቅዱስ ዘጥምቕ ኢሉ እምበር ኣነስ ኣይፈለጥክዎን ነገር ተቐይራ ተለዊጡ ካልእ ኮይኑ መንፈስ ቅዱስ ገሊጽሉ ወዲ ሓትና ካይኮነን ንሱ ብስጋ ይትረአዮ ኢልዎ እቲ ሓጢአት ዓለም ዘርሐ ገንሸል ኣምላኽሲ ንሱ እዩ ንዑ ኢኻ መንገዲ ትጸርግ ነርካ ኢልዎ ወይለ ከምኡ ድዩ ከምኡ ኢልዎ መንፈስ ቅዱስ ምልክት ሂቦ ሽዑ እንታይ ምልክት ሂቦ ኣብኡ ርግቢ ክወርድ ኢልዎ ኣምላኽ ተመስገን ይሁን ስለዚ ብመንፈስ ዝደልደለ ሰብ ክንፍ ኸውፅእ ብዙሕ ሰብ ከምኡ ይደሊ ካዳድኑ ክቕየል ቀስ ኢሉ ክኸይድ ቀስ ኢሉ ክዛረብ ወይ ከዓ ኣብ ዘመንና ደሎ ወርቃዊ ክዳን ተኸዲኑ መጽዩ ብልጭልጭ ዝብል ገይሩ ካብ ሰቡ ፍልይ ዝበለ ነጊረኩም እዮም ምሽናይ ሓደ ፓስተር ኣብ ኬንያ ዝገበሮ ፓፓ እዮም ድብሎ በቃ ናይ ባሓቂ እዚ በቃ ፓፓ ፍሉጥ እዩ ማዕት ኮንግሪጌሽን ዘለዎ ብዙሕ ሰብ እዩ ዘለዎ እጃ ሓደ መዓልቲ ኣሽሓት ሰብ ተኣኪቡ ይጽበየ ነይሩ ክመጽእ ፓፓ ተባሂሉ ተዘሚሩ ገለ መወዳእታ እዩ ድመጽእ እሱ ንእሽተይ ቃል ተዛሪቡ እዩ ዝኸይድ ኣብቲ ኣፍ ደገ ብፅሕ ምስ በለስ ማኪና ከፊቶም ብሉ ክወርድ ኣይወርድኒ ኢልዎም ንዓባ ውረድ ሰብ ጽበየካ ኣሎ ኣብ ዘይተቐደሰ ምድሪ ኣይረግጾን እያ ኢሎም ተለመንዎ ገለ ተበሉ ኣብዩ ምውራድ እንታይ ንግበር ኢሎሞ በቃ ምድሪ ምእንቲ ከይረግጽ ሰብ ይነጸፍ ተባሂሉ ሰብ እናረገጸ ናብ መድረኽ ኣትዩ ሕጂ ሪኢኹም ዶ እቲ እዚ ኣነ ክረዳእኩም ደሊሉ መንፈሳዊ ለውጢ መንፈሳዊ ዕብየት ዝበሃል ናይ ውሽጢ ለውጢ ስጋዕ መንፈስ ቅዱስ ዝነግረካ ዳ እምበር ስጋዕ መንፈስ ቅዱስ ዘረዳእካ ዳ እምበር ብኡ ዝመጽእ ለውጢ የለን ብሩኻን መንፈሳዊ ዕብየት እዚ ይኮነን መንፈሳዊ ዕብየት ኣብ ስጋኻ ክሳዕ ዝረአ ይኮነን ከምዚ ኣገዲድካን ውሽጥኻ ብትገብሮ ሰብ ምእንቲ ክፈልጥ ሰብ ምእንቲ ከኣምነካ ሰብ ተሸኪምካ ክኸይድ የብሉ ሸኸም ኢኻ ንስኻ ከምዚ ዓይነት ኣገልጋሊ ተሸከሙኒ ዝብል ሸኸም እዩ ሴኬም በባህሉ ኣብ መጽሓፍ ቅዱስ ሴኬም ኣሎ ሸኸም ማለት እዩ ሴኬም ሸኸም እዩ ሸኸም እዚ መንፈሳዊ ዘይኮነስ መንፈሳዊ ሸኸም እዩ እዚ ተሸከሙኒ ዝብለሉ ዕዳ እዩ ዝንሰብ ጎይታና
ኢየሱስ ክርስቶስ ግን ትሕት ኢሉ መጺኡ ብዮሐንስ ክጥመቕ ኢሉ መጺኡ ትሕት ኢሉ ቶም ድኻታት ብዮሐንስ ዝጥመቑ ነይሮም ምስኦም መጺኡ ዮሐንስ ምስ ረኣዮ ግን መንፈስ ቅዱስ ገሊጽሉ ኣምላኽ ተመስገን ይኹን ስለዚ እቲ ብመንፈስ ደልደለ ዝብል እቲ ትሕትንዎ ኣብ ንሰባት ዘርኣዮ ትሕትና ኣብ ትሕቲ ኣምላኽ ትሕት ምባሉ ኣብታ ጽንዕቲ ኢደ ኣምላኽ ትሕት ብምባሉ እግዚአብሔር ከም ዘልዓሎ ዮሐንስ እንታይ ገይሩሉ ብላ ኣለኹ ዮሐንስ መንፈስ ቅዱስ ገሊጽሉ ብጥራሕ ደዋይ በለን ሽዑ 35 ረይዎ ንጽባሓይቱ ድማ ዮሐንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ ኢየሱስ ክሓልፍ ከሎ ርዩ እሞ እንሆ ገንሸል ኣምላኽ በለ እቶም ክልቶም ደቀ መዛሙርቱኻ እዚ ክብል ከሎ ሰሚዖም ንኢየሱስ እንታይ ገበርዎ ሰሓቦ ኣምላኽ ተመስገን ይኹን ኣለዎ ክሰሓብሲ በቃ ዘለዎ ሰብ ኢኻ ትስዕቦ ዘይብሉ ሰብ ኮ ይሰዓብኒ ዘይብሉ ሰብ ተዳሪኹም ሰዓቡን እንዳበለ እዩ ትኻ ክደብለካ በቃ ትስዕቡን ኣሎ ክትቅዘፍ ኢኻ ከምዚ ክትከውን ኢኻ ተዘይስዕብካ እዝን ተዘይጌርካ ተዘይከፊልካ ምዋእ እንተዘይሂብካ ኢየሱስ ዮሐንስ ግን ነቲ ሰዓብዎ ይበለ ነጊርዎም ጥራሕ እዚ ሓጢአት ኣምላኽ ዘርሕቕ ገንሸል ኣምላኽ እዩ ምስ በሉስ ዮሐንስ ካብ ሕጂ እኒኦ ናብ ዜና ክንከይድ ተቃውሞ የለን ብድሕሪኡ ኣምላኽ ተመስገን ነቲ ናይ ኣምላኽ ሰብ ክሰዓብ ዘለዎ ሰብ እንታይ ካ ትገብሮ ትስዕቦ ኣምላኽ ይመስገን እዚኣ እንታይ ናይ ኢልና እታ ብመንፈስ ደልደለ እታ ካልአይቲ ኣብ ምዕራፍ 2 ከምዚ ገይሩ ኢየሱስ ክርስቶስ ኣብታ ሳልሰይቲ ኣብ ሳልሰይቲ መዓልቲ ከዓ ኣብ ቃና ናይ ገሊላ መርዓ ኮነ ኣደ ኢየሱስ ኣብኡ ነበረት ኢየሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደመ ወይኒ ምስ ተወድአ ኣደ ኢየሱስ ወይኒ እምበር የብሎም እንበለቶ ኢየሱስ ድማ እቲ ሰበይቲ ምሳኺ እንታይ ኣሎኒ ግዜ ግና ይበፅሐን እናበለ ኣብቲ መርዓ ሓደ ተኣምራት ገይሩ እዚ እንታይ እዩ ጥበብ ኣምላኽ ተመስገን ይኹን እዚ ክገብር ከሎ ኢየሱስ ክርስቶስ እንታ ጥበብ ከዓ መልኦ ትብለላ ተቀዳመይቲ ብመንፈስ ምድልዳል ኢልና ኣለና እታ ካልአይቲ እቲ ብእግዚአብሔር ዝተዋህቦ ውህበት ንሰብ ጠቕሚ እዩ ዘውዕሎ ነይሩ ኣሜን እቲ ዝተዋህበና ውህበት ሲ እቲ ብእግዚአብሔር ዝዋሃብ ውህበት ፍሪ ውህበት ይብሩኻት ብነፃ ዝዋሃብ ውህበት እዩ እዚ ጥበብ እዚ ድማ ይብላ ኣለኹ እዚ ጥበብ እዚ ድማ ብነፃ የውዕሎ ነይሩ ሰባት ኣው ኣነ ክፍለጥ ኖ ኢየሱስ ይገርዎ እዛ አገልግሎት እዚ ዓይነት ጥበብ እዚ እዚ ዓይነት ብዙሓት ከም ኢሎምሽ እዛ ጥበብ እዚኣስ ካበይ ተዋህቦቶ ኢሎም ምክንያቱ እሳቶም ዝፈልጥዎ ቅድሚኡ ዝነበረ ጥበብ ነይሩ እዩ ጥበብ ናይ መን ጥበብ ሰሎሞን ጥበብ ሰሎሞን ዝበሃል ይፈልጡ እዮም ንሳቶም እጂ ጥበብ ሰሎሞን እንታይ ካ ትገብር ትነጅሕ ኢኻ ትህብትም ኢኻ ጥበብ ናይ ሰሎሞን ዘለዎ ሰብ ልክ ምክንያቱ ሳዩ ምሂርዎም ሰሎሞን ጥበብ እንድሕራለካ ሃብታም ኢኻ ዝብል ትምህርቲ ናይ ሰሎሞን እጂ ክሽየጥ ኣለዎ ኩሉ ስራይ እንተ ጌርካ ክትሸጠለካ ተኣምራት እንድሕር ጌርካ ክትሸጠለካ ካልእ እንድሕር ጌርካ ክትሸጠለካ ናይ ሰሎሞን ኩላ ምስ ገንዘብ ዝተኣሳሰረት እያ እዚኦም ድፈልጡ ንሳቶም እንተራ ጥበብ ኣለካ ኮይኑ ካብ ላዕሊ ዝተዋህበ ጥበብ እንድሕር ኣለካ ኮይኑ ክትህብትም ኣለካ እዮም ድፈልጡ ጨርቃም ከምዘይ ትኸውን ሲ ኣፀቢቑ እዩ ዝርድኦም ጎይታ ኢየሱስ ክርስቶስ ግን እዚ እንዳፈለጠ እዚ እንዳሰምዐ እዩ ዓብዩ እቲ ብእግዚአብሔር ዝተዋህቦ ጥበብ ንሰብ እንታይ ገብረሉ ነይሩ ብላ ኣለኹ ንሰብ የገልግለሉ ነይሩ ብነፃ ብኸምኡ ዝተዋህቦ ንሰብ ድማ ብምንታይ የገልግል ነይሩ ንሰብ ድማ ብነፃ የገልግል ነይሩ ከምቲ ኣብኡ ዝተለምደ ባህሊ ልምዲ ከምኡ ኣይከይድኒ ነይሩ ስለዚ እንታይ ይብላ ኣለኹ እቲ ከባቢኡ ብባህሊ ዝመፀ ልምዲ ንባህሪኡ እንታይ የገበሮን ንባህሪኡ ኣይፀለዎን ምላኽ ተመስገን ይኹን እታ ሳልሰይቲ ንሪኣ ፀጋ ኣምላኽ እውን ኣብኡ ነበረ ትብል እያ ምላኽ ይመስገን ፀጋ ኣምላኽ ኣብኡ ነበረ እዚኣ ልክ ኣብ ራብዓይ ምዕራፍ ኢየሱስ ክርስቶስ ብሰማርያ ክሓልፍ ግዲ ኮኖ ትብል ኩላህና ንፈልጣ ጠቕስላ ምጅሎ ኩላህና ንፈልጣ ኢና ነታ ሳምራዊት ሰበይቲ ኣብኡ ረኺብዋ ከምዚ ኮይኑ ኣብ ጥቓ እታ ያዕቆብ ዮሴፍ ወዲ ዝሃቦ ምድሪ ዘላ ሲካር ናብ እትበሃል ከተማ ሰማርያ መፃ ውኻ ዒላ ያዕቆብ ኣሎ ኢየሱስ ከዓ ብምኻድ ደኺሙ ኣብ ጥቓ እታ ዒላ ተቐመጠ እቲ ግዚኡ ሳልሰይቲ ሰዓት ኣቢሉ ነበረ ካብ ሰማርያ ከዓ ሰበይቲ ማይ ክትቀድሕ መፀት ኢየሱስ ድማ ማይ ኮታስቲ እንበላ ደቀ መዛሙርቱ ግና ክዝብላዕ ክዕድጉ ናብ ከተማ ከይዶም ነበሩ ኣይሁድ ምስ ሳምራውያን ኣይተሓባበሩን እዮም እሞ እታ ሳምራዊ ሰበይቲ ንስኻ ኣይሁዳዊ ንስኻስ ካባይ ሳምራዊ ሰበይቲ ደኣ ከመይ ኢልካ ማይ ትሰቲ ትልምን ኣለኻ በለቶ እዚኣ እንታይ
ጸጋ ኣምላኽ እውን ኣብኡ ነበረ ኣምላኽ ተመስገን ይሁን ኢየሱስ ጎይታ እዩ ሕጂ ጸጋ ኣምላኽ ማለት ዘኽእል ሓይሊ ማለት እዩ ጸጋ ኣምላኽ ማለት እዩ ማለት እዩ ዘኽእል ሓይሊ ኣሜን ከም ብዋልታ እንታይ ልዎ ስለዚ ዝመጽእ ዘበለ ሁሉ መን ይዝከላኸለልካ እቲ ጸጋ እዩ ዘኽእለካ ዋልታ እንድሕር ኮይንካ ዘኽእል ኣሎ ምሳኻ ማለት እዩ ኩናት ክመጽእ ከሎሲ ናባኻ ይውርወርኒ ማለት እዩ ናብቲ ጸጋ እዩ ዝውርወር ኣምላኽ ተመስገን ይሁን ስለዚ ጎይታ ኢየሱስ ክርስቶስ ኣብ ጸጋ ኣምላኽ ዝተወከለ ሰብ ነይሩ ኣብዚ ምድሪ ክመላለስ ከሎ እንታይ ይብል ኣለኹ ኣብ ጸጋ ኣምላኽ ዝተወከለ ሰብ ነይሩ ኦኬ እንታይ ሽግር ኣለዎ እዛ ሳልሰይቲ እዛ ጸጋ ኣምላኽ ትብል ንሓደ ኣማኒ እንታይ እትጠቕሞ እንድሕር ኢልና ንሰሎሞን ንርአዮ ሰሎሞን ኣብ መጽሓፍ ነገሥት ምዕራፍ 11 ከም ዝኾይኑ ቀዳማይ ነገሥት ምዕራፍ 11 ንጉስ ሰሎሞን ብዘይ ጓል ፈርዖን ድማ ብዙሓት ጓኖት ኣንስቲ ሞዓባውያንን አሞናውያንን ኤዶማውያንን ሲዶናውያንን ሕታውያንን ፈተወ ካብቶም እግዚአብሔር ደቂ እስራኤል ብዛዕባኦም ንሳቶም ንልብኹም ብርግጽ ናብ ኣማልኽቶም ከዘንብልኹም እዮም እሞ ናባታቶም ኣይትኸይዱ ሰሎሞን ብደቂ ኣንስትዮ ልቡ እንታይ ዝኾነ ነይሩ ብል ኣለኹ ልቡ ዝዘንበለ ነይሩ ሕጂ ማዕሪኡ ኸ ሕጂ ብተባዕታይ ምዝንባል ወዲ ተባዕታይ ምዝንባልን ብጓል ሰይቲ ምዝንባልን ክልቲኡ ሓደ ዓይነት ጌርኩም ረኣይዎ ሕጂ ብደቂ ኣንስትዮ ስለ ተማሃርና እምበር ዋላቲ ወዲ ተባዕታይ ይኹን ዋላታ ጓል ሰይቲ ምዝንባል ብወዲ ምዝንባል ጓል ሰይቲ ምዝንባል ስለዚ እዚ ጥበብ ዝመልኦ ሰብኣይ እዚ ጥበብ ዝመልኦ ብኣምላኽ ዝተዋህቦ ጥበብ እዩ ዝብል ኣለኹ በአምላኽ ጥበብ አይጎደሎን ንሰሎሞን ጥበብ አይኮነን ነይሩ ጉድለቱ ጀሪና ኢና ተንክልተም ሽሪና እንታይ ንስን በመንፈስ ደልደለልና ለና ጥበብ ካመልኦ እጂ በመንፈስ ይተዋሂብዎ ጥበብ መንፈስ አምላኽ ይረዲእዎ ንሰሎሞን እንታይ ተዋሂቡ ንብላለና ጥበብ ተዋሂቡ ስለዚ እዚ ክልተ እዚ አይጎደሎን ሓደ ነገር ዝጎደሎን ነይሩ ንዑ ዋልታ ወይካ ናይ ጸጋ ዋልታ አይነበሮን ከም ዝኾይኑ ንጉስ ሰሎሞን ብዘይ ጓል ፈርዖን ድማ ብዙሓት ጓኖት ኣንስቲ ሞዓባውያንን አሞናውያንን ኤዶማውያንን ሲዶናውያንን ሕታውያንን ፈተወ ካብቶም እግዚአብሔር ደቂ እስራኤል ብዛዕባኦም ንሳቶም ንልብኹም ብርግጽ ናብ ኣማልኽቶም ከዘንብልኹም እዮም እሞ ናባታቶም ኣይትኸይዱ ንሳቶም ከዓ ናባኻትኩም ኣይምፁ ዝበሎም ህዝብታት ሰሎሞን ብፍቕሪ ምሳታተን ጠበቀ 700 ነገስታት ኣንስትን 300 ኣንስቲ ወሰንን ነበረኦ ሽሕ ማለት እዩ እተን ኣንስቱ ከዓ ልቡ ኣዘንበልኦ ኢየሱስ እዚ ዝፈልጥ እዚ እንዳተማሃረ ዓቢ ልብኻ ከይዝንብል እንዳተባሃለ ዓቢ ደቂ መዛሙርቱ እዚ ድምጽ እዚ እንዳሰምዑ ዓቢዮም እንታይ ይዝብል ኣለኹ ክትዝንብልሲ ትኽእል ኢኻ ስለዚ እንታይ ክትገብር ኣለካ ተጠንቀቕ ይትመልእኽቲ ተጠንቀቕ ብመንፈስ እንታይ ኮለን ብላልና ብመንፈስ ደልደለ ጥበብ ከዓ መልኦ እቲ ሳልሳይ ክትጠንቀቐሉ ዘለዎ ጸጋ ኣምላኽ ምውካል እዩ ኣምላኽ ተመስገን እዩ ሰሎሞን እዚ ኩሉ ብመንፈስ ኣምላኽ ደልዲሉ ሓደ ጥበብ ኣምላኽ ከዓ ነበሮ እንዳበለ ከሎስ ሓንቲ ነገር ጎዲላቶ ትውክልቲ ኣብ ጸጋ ኣምላኽ ኣይነበረ ዳዊት እንታይ ኢሉ ኢልና አንቢብና ኣቀድማ ኣቢልና ዳዊት ዝመተላ መዓልቲ ቀረበት እሞ ንሰሎሞን ከምዚ ኢሉ ኣዘዝዎ ኣነ ብመንገዲ ኩላ ምድሪ ይኸይድ ኣለኹ እሞ ጽናዕ ሰብኣይ ከዓኹን እቲ እትገብሮ ዘበለ ኩሉ ገጽካ ትመልሰሉ ምእንቲ ቀንዓካስ ከምቲ ኣብ ሕጊ ሙሴ ተጻሒፉ ዘሎ ኣብ ሕጊ ሙሴ ተጻሒፉሎ እንታይ ዝብል ተጻሒፉሎ ንትእዛዛት እግዚአብሔር ኣምላኽካ ሓሉ ኢሉ ዮሐንስ ነዚ ኸብርሃልና ከሎ ከምዚ ኢሉ ኣሎ ኣብ ሕጊ ሙሴ እንታይ ኢሉ ተጻሒፉ ከም ዘሎ ወንጌል ዮሐንስ ምዕራፍ 1 ወዝራ 16 17 ሕጊ ሙሴ ተዋሂቡ እሞ ኢሉስ ጸጋን ሓቅን ግና ብኢየሱስ ክርስቶስ መጸ እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ሓደ እኳ ንኣምላኽ ዝረኣዮ የልቦን እቲ ኣብ ሕቑፉ ኣብኡ ዘሎ ሓደ ወዲ ንሱ ኣግሃዶ ማለት ጸጋ ኣምላኽ ይኽእል ምዃኑ ጸጋ ኣምላኽሲ ይኽእል ምዃኑ ዘግሃደ መን እዩ ኢየሱስ ክርስቶስ ጥራይ እዩ ፕራክቲካል እዩ ርኢና ንጸጋ ኣምላኽ ትውክልቲ ኣብ ጸጋ ኣምላኽ ምግባሩ ፕራክቲካል እዩ ኣርኢና ኦኬ ተመይና ርእስና ሕጂ ኣይትረስዕዎ ጸጋ ኣምላኽ ይኽእል ይሉ ኣሎ እንታይ ንኽትገብር ባህሪኻ ንኽትልውጥ ዘሸገረካ ባህሪ ኣብ ህይወትካ ዘሸገረና ባህሪ ሒዝናዮ ዝመጻና ልምድታት ኣሎ ኣብዚ ዝጸናሐና ልምድ ኣሎ በቃ ክርስቲያናዊ ዘይኮነ ልምዲ ክርስቶስ ዘይብሉ ልምዲ ነቲ ዝደለልናዮ ብመንፈስን ነቲ በኣምላኽ ዝተዋሃብናዮ ጥበብን ዘጥፍእ ማለት እዩ ንኽልቲዩሲ ይበልዖ እየ ድብለኩም ዘለኹ
ናይ ሰሎሞን መወዳእታ እኮ ጽቡቕ ኣይነበረን ነንብቦ ጽቡቕ ከም ዘይነበረ ከምብበልኩም እየ ሽሕ ኣንስቲ ኢልና ኣለና 4 ኮነ ድማ ብግዜ እርግና ሰሎሞን እተን ኣንስቱ ንልቢ ደድሕሪ ካልኦት ኣማልኽቲ ኣዘንበልኦ ስለዚ ልቡ ከም ልቢ ኣቡ ዳዊት ፍጹም ምስ እግዚኣብሔር ኣምላኹ ኣይኮነን ሰሎሞን ከዓ ደድሕሪ ኣሰርተ እታ ኣምላኽ ሲዶናውያን ደድሕሪ ሚልኮም ጽያፍ አሞናውያን ከደ ሰሎሞን ድማ ኣብ ቅድሚ እግዚኣብሔር ክፉእ ገበረ ከም ኣቡ ዳዊት ገይሩ ፍጹም ንእግዚኣብሔር ኣይሰዓቦን ሽዑ ሰሎሞን ንኸምሽ ጽያፍ ሞዓብን ንሞሌኽ ጽያፍ ደቂ ኣሞንን ኣብቲ ኣብ መንጽር ኢየሩሳሌም ዘሎ ኸረንን በረኽቲ ሰሪሐ ንኹላተን ኣንስቲ ጓኖት ኣንስቱ ንኣማልኽትን ዝዓጥናን ዝስውዓን ከዓ ከምኡ ሰሪሐለን እግዚኣብሔር ድማ ንሰሎሞን ልቡ ካብቲ 2 ሳዕ ተረኣዮ እግዚኣብሔር ኣምላኽ እስራኤል ስለዚ ዘንበለ ተቆጥዖ ብዛዕባ እዚ ነገር እዚ ድማ ደድሕሪ ካልኦት ኣማልኽቲ ይኸይድ ከይድ ኣዚዝዎ ነበረ ነቲ እግዚአብሔር ዝኣዘዞ ግና ኣይሓለዎን ስለዚ ከዓ እግዚአብሔር ንሰሎሞን በሎ እዚ ኣባኻ ስለ እተገብረ ነቲ ዝኣዘዝኩኻ ኪዳነ ሕጋጋተይ ድማ ስለዚ ሓለኻዮ ነዛ መንግስቲ ብርግጽ ካባኻ ክቐዳ ንግልያኸ ወየ እዚ ግና ምእንቲ ኣቡኻ ዳዊት ብዘመንካ ኣይገብሮን ኣብ ኢድ ወድኻ እየ ዝገብሮ ካብ ኢድ ወድኻ እየ ዝገብሮ ኢሉ እግዚአብሔር ከም ዝተቐጥዓሉ መወዳእቱ ጽቡቕ ከም ዘይኮነ መወዳእቱ ጽቡቕ ኣይነውን ክጅምር ከሎ ጥዑይ እንታይ ነንብለና ብመንፈስ ዝደልደለ ጥበብ ከዓ ዘለዎ ሰብ ነይሩ ኣብ ጸጋ ኣምላኽ ግን እንታይ ገበረን ኣይተወከለን ስለዚ ኢየሱስ ክርስቶስ ልክ ሆም እዮም ደቂ መዛሙርቱ መጽኦም ነቲ ዝለኣኹም ምግቢ ሒዞም መጽኦም ከምዚ ኢሎሞ ሽዑ ደቂ መዛሙርቱ መጹ ምስ ሰበይቲ ብምዝራቡ ተገረሙ ግና ሓደ እኳ እንታይ ትደሊ ወይስ ንምንታይ ምስ ሰበይቲ ትዛረብ ኣለኻ ዝበሎ የለን ኣይሁዳውያን እዮም ገና ይተለወጡን ኣለዉ ኣብ ጸጋ ኣምላኽ ትውክልቲ ኣይጀመሩን ኣለዉ ጸጋ ኣይረኣይዎን ኣለዉ ኣብ ኢየሱስ ዘሎ ጸጋ እሱስ ኣብ ኢየሱስ ኣብ እግዚአብሔር ምውካሉ ኢየሱስ ክርስቶስ ብስጋ እኳ ኢየሱስ ኣብ እግዚአብሔር ምውካሉ ጸጋ ኣምላኽ እንታይ ይገብር ምዃኑ የኽእል ምዃኑ እንታይ ይገብረን ኣይተረድኦምን ሓሚሞ ብውሽጦም ሓሚሞ ምስ ሰበይቲ ክዛረብ ጽኒሑ ተባሂሎም ፍሉጥ በይኒ ካፍቲ በረኻሲ በይኒ እዩ ዘሎ ባህሪ እዚ ብሩኻት ዝተለማመድዎ ባህልን ባህል አንተ ያጥሪሎም ንባህሪኦም ጸልይዎ ነታ ጓል ንስተይትስ ከም ሰብ ኣይረኣይዋን እዮም ኮሙ እቲ ምኽንያት ግን ኣለዎም እቲ ጥበብ ዘለዎ ሰብ ኣይ ከም ዝወደቀ ስለ ዝረኣዩ ከም ዝሰሓተ ስለ ዝረኣዩ በቃ ኣምላኽ ኣለኒ ዝብል ሰብ ንጉስ ፈራዲ ቁኑዕ ዝነበረ ሰብ ኣይ ከም ዝወደቀ ስለ ዝረኣይዎ ኣብ ሕጎም ከም ኣስፊሮም ማለት እዩ ምስ ጓና ሰበይቲ ኣይዕለልኒ ነውሪ ባኣቶም ቀፂሉ ከም ዝሉ እታ ሰበይቲ ከዓ እትራ ሓዲጋ ናብ ከተማ ኣቶት ነቶም ሰብውን ዝገብርዎ ዘበለ ዝነገረኒ ሰብኣይ ንዑራኣዩ እንደይ ክርስቶስ ኮን ይኸውን በለቶም ይብለና ኣምላኽ ተመስገን ይኹን ስለዚ ኣራዳድኦም በበይኑ ኮይኑ ወይ ብትኽክል ሳድ ጸንሐቶ ትዛረባላ ዝኾነቶ ዝጸንሐቶ ዝረኣየቶ ትምስክራላ እቲኦም ከዓ እንታይ ይገብሩ ኣለዉ ብውሽጢ ይሓምዩሎ ብውሽጢ ልቦምሲ ንጎይታ ኢየሱስ እንታይ ክገብርዎ ጀሚሮም ንጎይታ ኢየሱስ ክሓምይዎ ጀሚሮም ኣብታ ልክ ክሳይ መሰምፁ ብግቢ መሰምፁ ማለት እዩ ነቲ ምግቢ ሒዞም ምስ መፁ ስቋ ይበሉ ብላዕ ምስ በሎስ ገሊ ሂባቶ ትኸውን ገሊ ደኹም በሊዑ ይኸውን ኖ ኣነሲ ፍቓድቲ ዝለኣኸና ኣቦይ ብልዐይ ኢልዎም ሸ ኣምላኽ ተመስገን ይኹን እዩ ይደዓይ ዘሎሱ ስርሑ እዩ ዝሰርሕ ዘሎ ኣብ ጸጋ ኣምላኽ ዝተወከለ ሰብ ኣብ ባህሊ ኣብ ልምዲ ኣብ ባህሪ ዓው የለን ብሩኻት እጂ እቲ ብውሽጥና ጥዑያት ምዃንና እዩ ንደገና ጥዑይ ዝገብሮ እዩ መልእኽቲ ኣሜን እቲ ናይ ደገ ይኮነን ንውሽጢ ዝኣቱ እቲ ብደገ ንገብሮ እሱ ይኮነን እቲ ብውሽጥና ጥዑያት ምዃንና ብውሽጥና ሲ ርዱዓት ምዃንና ኣብ ጸጋ ኣምላኽ ዝተወከልና እግዚአብሔር ኣሎ ምሳይ እዝን ክገብር ዝብል ሰብ ንሱ እዩ ባህሪኡ ክቕይር ዝደሊ ባህሪኡ ዝልውጥ ዝብለኩም ኣሎ ተበጊሱሎ ባህሪኡ ክቕየር እዩ ዝለመዶ ዝዕበዮ ዝተለማመዶ ኣብ ዓዱ ዝነበረ ኣብ ዝመጽኡ ዝሓዞ ዝሰምዖ ኩሉ ነገር እጂ እግዚአብሔር ብደገ ይስማዕኒ እቲ መልእኽቲ ኣምላኽ ተመስገን ይኹን እግዚአብሔር ሲ ከምዚ በቶም ሰብ ሞራል ብኦም ዝምዘን ኣምላኽ ኣይኮነን ኣምላኽ ናይ ውሽጢ ኣምላኽ እዩ ብሩኻት ዝበለካ ነገር እንድሕር ኣሎ ኮይኑ ኣምላኽ ምስኡ ጥራሕ ክንሰማዕ ዘለና ምስቲ ዝበለና ብውሽጥና ዝተዛረበና ንሱ እዩ ብደገ ክንጸባርቕ ዘለዎ እቲ ናይ ደገ ይኮነን ብውሽጢ ድጅምር እቲ ናይ ደገ ይኮነን ዝጅምር መጀመርታ ነቲ ናይ ውሽጢ ክትዕርዮሲ ነቲ ናይ ደገኻ ዕርዮ ይኮንኩን ድብል ኣለኹ ሕጂ
أستوعب حج إذا عبير زبالة كان قرن دحرالو أمود أتون دحرك بس عينه تأجع أملاخ يزخل تأجع أملاخ يزكلاخل زبالة يبالك كاسب بجد بالله تأسبيت زي أنت عين سب كم زنبرت تقال أملاخ ينقرن أيو كل سب زسأل كل سب زفنفنا كل سب زيك أربعين نزال بزعبات السمراء وسويتي حرم علتك أنت جزء أبير بس حوايو حرم علتك أنت تردي واي إذا سب زي حقيقة كريستوس زبال مدحني عالم زبال كم زلوا حرم علتك جزء أبير جليس الله بدعري نعوت نبر جميلة مالتي أتسقى أملاخ يا توكيله سلازي يوحنس انت يلون بللنا يوحنس حق موسى توهبي يمو تسقاقنا حق انغنا بيسوس كريستوس متى أملاخ تمسكنيهم سلازي تسقان حق بمن يمتي بلالو نتحقي يقدموا تسقا حقي مالت حقي حق مالت اتي ام مصحف قدس تتصحفه غبرو اذا اي تغبرو اذا تغيركا اذا تركبي خا زبل حق كو ينسو تسقا انت زي لكن كتغبرو يتخلنيها تسقا يزخل بروخات نت እግዚአብሔር ዝበለካ ክትገብርሲ تسقا يزخل توكلك እግዚአብሔር نحرالك تسقا املاك يزخلك لاخ تمسكن يهون امين سلازنا اغلغلوت نت توهبنا صاوعيت كنغبر زخلكلنا انت خيهلو حدا خاو انت يبلالو ባህሪ بزعو سلن مهار ብዙሕ እንዲ ዝኽልክል ካብቲ ሓደ ዝኽልክል ካብቲ ዘይ ዕብዩ ሓደ ምኽንያት ግን እንታይ ይብላ ኣለኹ ባህሪ أجيب نلوت أوكي تا نلوت كرداكم يمو ولا بو مودات هنقبرينا رومي معرف 10 تخلته تلوتوا تبلسي كم يجيروا سب كم زلوت كرداكم بتلوتوا سب كم زي لوت تزي وسينو موداتو تزي يجيروا له سب نتنجر أنا تلوتوا لكم سي كل بحر بهم وكل وقت أيكلين وناتو كاب دقيق وننز جمر كاوشتي بحري بلكم الله خلوات عند حركوينو بوشتي إخا مجمر تا وساني تقبر كم زيلو أم بعرسي أحواتي نسقاكم هي ونقدس إن أملاخ بهزبلن مسوات خطقربوه بمحرة أملاخ معدكم الله إذا مالت إتنا أمره منفسه وأقل قلتكم يوم إتسنين بهزبلن ملؤ فقد أملاخ انتي مخالم أنت ختمرمرس بمحدث حسابكم تلوت أمبر نزعل مزيا أيتم سلوى أجي محدث نسبسي محدث حسابيو تخكل زخون حساب بمحسابي لوطي زمص امبر نعلم بممثال يكون اوكي عالم كتلوط اكان دحر كوينا عالم كتلوط انا دحر كوينا بمتى تجمر بدقه بقى همي مجمرت عالم كتلوط دحر كتلوط اكان دحر لي حدا سبسي كتلوط اكا بدقه مصي دحر كتلوط اكا خوينو اب ساوا 6 ورح ملو قليل كبلك الله مشو دياتهم ما يتفلطونيهم او قليلنا نبل نيرنا نقول تسيخ خلل تملس شديش تروح حملوا قوم أتقبر حتى نقدر تدقاقما تخيل تعطوا تغز حجي ولا حسيب كايوسين حتى نقدرين عندك منيرنا خمسة ذكروا يومش مارش بحلو خمسة أو كنا تاي تقمكا أم من قدي تقمكا ولا حتى تقم دي يقولوا خمسة الخمسة قامزي انتي تقم له نمنقسي تقمو نسباي تقمو ولا حتى زي تقم نقول عيكتكم تن زي كتكم نقول عيكتكم إن من تاي جن حرينا تلوت عند حركوينو أب عالم كومي كلهم توخ عند حركوينو أب تحسسوا أم توخ عند حركوينو كل اللي كبلوا خلوهم مجمرتها كل بقى نحن تزربا كل قالوا كو قبر دليل لو تسب الزريعة بقى تقصيش ني قالش حاسب ولا قال لي خاطرمش زعلني يوزلوس كل نقرسي حاسب ولا لنكنا قال قبري مالك فنجرائي نزا فنجي نزاقات اسحب الله قال لي خاطر الزعبي يسب تبمنفس الزعبي يسب يريكاي يريك كم دايل يدريكا هاي خلل الله جها جميرو كبير يتسنى ريك الله بقى زي تقم كل ايزي اي تقمني بروها علمكم يا تقبرك حجي قوم يلو باولوس هابز دزارب زلو تا بمحداس حسابكم توللا بتنا وشتكم مجمرتها بتسب كريو زيكل بوش تخان حرت عيكونكا ندق خطوص تتعنا ولا حنت تصقم يقولون اوكي نختم مسكنيهم جزي كمي مهان قد محج مهيركم نيرندي تعسرت غلطه طرح بمن باب ايكونت لو تتمز عسرت حدا انفلط لنا اجا عسرت حدا انت يلو عسرت حدا انت يلو عسرت غلطه خند ببصنه معرف
أفت مودعتا جزء سب زغورو زفلالي إمبر تمجمرتا قدري سلسان سلستن ودا جي معامو قيلا تجمر ريهم ودا جي معامو حبت أملاخ تبابون فلتأتون كدي زي مرمر كوتا يفردو كندي بعسر زي ركب يومو حسب جزء أبير زفلت منيو ويس منيو زماخرو من كأيو قدم جلز هابو أمو زفديو كله خابو يو بقول دما يومو نو نزل عالم كبري يقولنا ليش قدم بزعبا أملاخ تزاريو شو نزل أملاخ زند عرفة لي تخيل ويلو كم زم مخانو عميق مخانو أملاخ حيال مخانو وداج مخانو نعرفة لي تخيل ويلو وداج مخانو زفلت أو سبب يلو نزغت فلتقول لك أقدم أنت كتقبر 10 تخلت تقبر انتهت بالنساء مبارس حواتي نسقاكم هي ونقدسنا أملاخ زاب بهزبل مسوات غيركم أقربوها أوكي بسوا خرداكم مسوات ماله أبسوا شو يعملوا كل اليوم دوبلو خا دخ مسبلك حنقول كاش مود أنا تقول لك كتسواءنا عني ترديكم لا انتلك بتبل شو تشتغل يعملوا أقولي لهم خا دخ من دي خالك هذا اللي خا دخ لا حيل خلها مليء خلها بوليتيكات مهر نقول وص شعوب مود أتا تاخن وص خلينا أنتينا أنتي تعلمنا مود أتا شعوب خسيبهم لنا نبي حق خلاصين تحنقتنا ينعو تحنقتنا ها حجي كيدنا وخن واقع حراي 5 نقبرنا حراي أنا حدا ما عاد عزل لنا حراي كله حراي سلام انتي شو تسوي حملو علموا منايم أبسيلهم منايم وداجناتهم وداج فليتكم لهم زي مرمر وشتهم سي أفليتهم منايم مجمرتا نعملك أخومي وداج معمق مخالون نعرف فليتك حبتام زي مرمر حسابه خندي بعسر زي ركب أملاخ سي فلي أملاخ مخالون نعرف فليتك ندعر تردي كأملاخ وإذا 10 تخلت قبر قليل نسقاكم يزبل بروخات نأمركم ما يكون نزبل هياون مسوعات نجركم أقرب تسووا نأملاخ زي فلت أصب كم يجروا سوا ساعات كلتا متسع قرب دونجيلنا الحين ساعات حدا كيدينا ساعات سلف كم يجر كان سوا دي فلتنا يوم نمن سوا نمن سوا سوني متسع ساعات 4 متسع ساعات 5 هاي متسني سب يردعني أنا أردع لكم يقول لكم كل شيء نتي ودا جمع مق زخنا أملاخ تزي فليت كايوس جزي خايت بونيها تزي فليت كايو هي وات كايت بونيها ما عزك تسوو ما عزينا مارتر كنكون أزكم مارتر كونوا يدل له سماعتات كونوا لنا أملاخ سي أنت بس وقت مالتي إسرائيلاويان أبتي حو هل زبل زقمت وانا برو إنسان ذكروا اليوم تشش دبل بهو تقول تشش يدبلاو نعملخ زيلهم قال نعملخ سي أنت يلوم تعم شراي تعم عتاني يدبلهم يرحج نعملخ نسقاهم قوم بورو يدبلنا من سقلا زحوزيا من يسقلا نعملخ زفلتو نزوداجي معمق زخون واغا زخفل لنا Oh my goodness. أزواج زتخفل اللساب. أزواج زتخفل اللساب. أولوس نتايلو. أنس نيوتي كبرت جري أي قوس رحني له. تردي وي ولا جمع من مغان تردي وي. ما علتاو زرب هيكون نزي. ما علتاو ينزارو دين إللو كبرتي كونت ندبل سبكو وحديو. قاب أولوس عندي حلفتنا الله. نرأسو خبرت جرو زي رئاسة. قاب أولوس حلفتنا الله. أولوس شو خمسي له أب قدامي كورنثوس معرف كل تقدر شو منت كاب جزعت زعلم زي أحد أوكا نزت أبى بزي أنت هاي جبروني أي فلتون أنت زفلت وسي نقوي تخبري أنت هاي مجبرون هاي مسقلون بليس بروخات نزع أملاك زين تعرف اللي تكايو نزع أملاك كبرزي أنت تعرف اللي تكايو أنت هاي تجبروني خا هاي تسقلوني خا مالتي أب جزء خاص اللي جيرك خمسي مسكال أب جزء خاص اللي سيتجبرني خا مالتي برجس كم عملت هذا نسخة أخذت سكال بروحات نعملك كبرين ده الفريد كاشي سفروا أو ورقة كم زي مخانو سأل خم زي مخانو سو عصبي ويزر داكا سجى خاي كونن جزي خاي كونن سي قال نجر زواب نحرالو نزعملك كتهبو ترحل حلو يا خا جزي أبير لومي دمتي يسمعنا له عملك تمسكني يخون نزاني إيش تيجي تهبوا نزاني إيش تيجي أب الصومون حنت ما علتها كل 9 ساعات قال لي أنا بزخوف نبل نزام سوات سياسي بروقات نمن تسووهم زلكم دحر ترديكم እግዚአብሔር ክባርኸኩም አምላክ ዝተረድኦ ሰብ ጥራሕ ይዝባረኽ ማል ናይ እግዚአብሔር ዘኽእል ሓይሊ ዝቕበል ንሱ ጥራሕ ኣይኮነን እንዳተረዳእካ መስከደ ግዜኻ እንዳሃብካዮ መስከድካ
ክትዝምር ክትጽልይ ዘሎ ባህግሽዑ ንእግዚአብሔር ከተገልግል ዘሎ ባህሪ ይነግረኩም ኣለኹ በቃ ውሽጥኻሲ እንዳተቃጻጸል ነዛ አምላኽ ትኸፍሎ ዋጋሲ ምንም ኮይኑ ይስማዓካኒ ስለዚህ ጳውሎስ አነስ ንርእሰይ ክብርቲ ገይረ እንታይ ይገብራን ኢሉ አምላኽ ተረድዩ ወይ ወዳጅ ዓሙቕ ሃብተ አምላኽ ክንደይ በአሰር ዘይምርመር ዝበሎሲ ስለዚህ ተረድዩ ይብሩኻት ተረድዩ ብምርዳዩ ስለዚህ ብምርዳእ ሽዑ እንታይ ኢሉ بمحدث حسابكم تلوطوا مبر كمت نايز عالم زي ايكونن مغنياتو ازنانا املاخ زتحاز زدهسس ايكونن بخوم يكون عالم بزدهسس قدم تريكا كم زلو قدم حركه انا زغت وسديخه زتغيركا زخبرلكا اندابلت يا توزك كم يكونن كم ناي عالم ايكونن كم ناي عالم ايكونن ناي املاخ ناتو اكايدا فليز بلي ملاخ تمسكنيكم سلازي نزي املاخ زي مفلاط انتي يدلي يالو بلالهم ناي بحقي ناي بحر لوط يدلي بحري ناي بحري لوط اتغويتا يسوع كريستوس زتملالسلو بحري اب قدم املاخ دوز بللو نتا ايهوداوي ባህሊ نتا ايهوداوي لمدي سرعات قديفو نو سرعات املاخ كومو اينبرن يلو نام مجمرتا تملسو سرعات املاخ سي كومو اينبرن كم مجمرتا كومو يكونن يلو كومو يكونن ماتيوس معرف 10 كومو يكونن يلو كم مجمرتا حسب املاخ كومو اينبرن بروخا ስለዚህ ናብቲ ትክክለኛ ዝኾነ መደብ አምላኽ ወይ ሓሳብ አምላኽ እንዳር ተመሊስካ ንአምላኽ ግዜኻ ህይወትካ ንብረትካ ክትህብ ቀሊል ይኸውን ብላኽ ተመስገን ይሁን ስለዚህ ናይ ባህሪ ለውጥ ኢልና ሎ ማዓንቲ ኣብዚ ክንውድኢና ካብ ዘለና የሞን ተስእ አበይ ናይ በጽሕና ኣለና ብመንፈስ ዝደልልና ሰባዲና ጥበብ ዝመልአና ሰባዲና ጸጋ አምላኽ ተወኪልና ያዲና ኩላና ካብ ዘለና ብድድ ንበል አበይ ናይ ደረጃ ኢና ዘለና رأسنا نمرمر أملاخ تمسكن يخون أملاخ تمسكن يخون يسوس قويتاي آمين يسوس قويتاي إتهتان انتاي كون بلنا له إتهتان عبيه بمنفس دماء دلدلة تبقى ملؤ تقع أملاخ ون أبو نبرة آمين مجمر تان قبرها زلنا شللت النت زبال كوك على وخبيه وتنا زي بحرزي توتالي يخطف دلو منات نبوزحات زدن زز سلازخونه شللتنت يبروخات شللتنت بشم يسوس بقويتا بيسوس كريستوس متصللو እግዚአብሔር አምላኽ ጻርና ምእንት ኸንቱ ከይከውን ጉያና ምእንት ኸንቱ ከይከውን ሲ ይጽልልኹ ሎሚ ይጽልልኹ ኣብ ቅድሜኻ መጽየልኹ እግዚአብሔር ነፍስ ወከፍና ሆብ ንበል ኣብ ቅድሜኻ ኣለና እግዚአብሔር ኣብ ቅድሜኻ ኣለና نو بمنفس مدلدال تحدي نو أيكونن تراك مل أكاديو أيكونن تأجع أملاخ توكلوا يدلي كالو ما أنتي تأجع أملاخ شلل من أنت خين بال من أنت زيلو أنتيلو تأجع قبل علي تأجع أنت جبرنا يلو تقبلنا تأجع قبل علي تأجع هاليلويا حكي تفلت ريغي يس نو بينو حق أجن أخلا يكونن تأجع خللو تأجع إذا جبره أنت جبر يدبل يقتل يزبل نو قويتا يسوس كرو أمتي أموليهم سبيتي أمتي أمول جاج برا نزا سبيتي لا أمن زرع قويتا يسوس بيني تعرفوا كلتي أميهم تعرفوا نو أبتاع من زراجن يسوس أمن زرن مسا أمن زيرو يبلناني أمن زيرو يبلناني أجي تزمت سب وديهون سبيتي نعقادين يسوس كم يبقى سبيتي مسمت أسي تودتها نعدي خبرة على يسوس نمني خاطبه سخخ أودات مسمى تخصي نا يسوس زودس سني يسوس تزخون يخدم لي ولا حدارك يقبر مسو عيني يقدم ويتا يسوس أبكلتي وجزء بغلتي وتفتيني تحسبيت بيناني رأي مسو أوه زي أنا أملاك تكون الله عيلو أبتخالك نو زي محرتي قبا عيلو أملاك تمسكنيه إذن تايو أبتسقى أملاك موكالي praise God تسقى أملاك انتايو بلا له بقليل جري أرديكم زلله تسقى أملاك يخلي أمين تسقى أملاخ يخلي أنت هلو زي خالك إذا أيكلون يزبلك أنت هي خال نجزي أبيرسي قبر تبعيلك أقل قلون نجزي أبير تبعيلك أيكلون يزبلك أنت هلو تسقى أملاخ كن لو ما أنتي أنا يمسكر له يخلي praise God توكلتنا أبتسقى أملاخ خون يدلي على نجزي أبير أوه نو حرق ديخي حرق بقى حرق صبر يدي بس أكان نو أتسقى أملاخ يخلي لما أنت كتناقة فيه خلوا ما أنت حرق عندي دلو أوش تخبك قوي رسني دي دلو نو تسقى أملاخ
يخلي ጸጋ አምላኽ حساوي حسوت بقى خيمة لا أخذ تزارب سبديخا مليخي بقى لا المسمع خسي من لا أبيلكا أما أبيلكا مزراب كم دي تشجركا تزقى أملاخ يغلي زرباخهم بتزقى أملاخ بتشاوز تقام ما يكونيلو سمعكم ده زرباخهم سيلوس ملولي يكونن جوكيرات كونوا بقى وسخ خبيلكم تزاربوا أما أقر كأبلوا يكونن نو بروخ تزقى أملاخ يزبل بتشاوز تقام ما يكون نسمعتو نبرخ زتقم تزاربوا يدبل يكعلي بروخات اتزعبينا ባህልዲዩ እትልምድ ዲኹም ዝብል ሰብካ አምነካ እንተስ ወስኽስኽ አቢልካ አቃመም አቢልካ ትዛረባለካ ሰምዑኻ ኖ ኮም ይኮነን ብዛዕባ ጎይታ ኢየሱስ ክዛረብ ከሎ ብዛዕባ ምስማዕ እንታይ ብል መሲልኩም ኢየሱስ ድማ ኣብ ልብ ሰብ ዝነበረ ይፈልጥ ነበረሞ ካልኦ ዝብሎ እንታይ ይገብር ነይሩ አይደልን ነበር ያትብል ብሩኻ ኖ ብሰብ ዘም ጾወረታት አቀዲምካ በመስማዕ ኻሲ እዝነኻ ይድሰብዕ ብሩኻት سبحنا إذني زقات مكان بروح حتى تقمر يقولوا እግዚአብሔር سمع ولا بقى توديا أباها እግዚአብሔር تمتي وطرح نتقموا الله ጸጋ አምላኽ يخلي بروحا أنت إذا شجرنا حجي نوع يدل حجي نتذشجر نجر سي እግዚአብሔር يخلي بروحات እግዚአብሔር يخلي كم بوالتا بጸጋ ተወርዊሩ መጪ ምእንቲ ከያሲን ጸጋ አምላኽ አለው መሳይ ጸጋ አምላኽ ይኽእል ከምቲ ኢየሱስ ዘኽአሎ ንዓኻ ይኽእለኪ ጸጋ አምላኽ በክርስቶስ ተቀበልና ኢና ጸጋ ኣብ ልዕሊ ጸጋ ዘኽእል ጸጋ ከተገልግል ዘኽእል ጸጋ ክትጎይ ዘኽእል ጸጋ ኦ ሕዋቴ ኣብዚ በሓባር ኮይና ብዙሕ ዝዓይነቱ ውግዕ ሕሊፍና ኢና ብዙሕ ዝዓይነቱ ሰጊርናዮ ኢና እግዚአብሔር ኮ ሰጊርናዮ አሜን ክንዝክሮ ክንከላለና እግዚአብሔር ከም ዘስገረና ዘክሩ ብሩኻት ክንደይ ጭንቂ ክንደይ መከራ ይሕሊፍና እግዚአብሔር ሎሚ ግን ደውልና ከነገልግል አብቂዕና ኣሎ ደውልና ክንምስክር በቂዕና ኣለና يس إذا أنت عندكم ጸጋ አምላኽ ክእለትና አይኮነን ጥበብና አይኮነን ልምድና አይኮነን ባህልና አይኮነን ጹንዓት ባህሪ ስለዘለና አይኮነን ኖ ጸጋ አምላኽ ይኽእልና أجون ጸጋ አምላኽ ከኽእለኪዩ ጸጋ አምላኽ ከኽእለኒዩ በጎይታ በኢየሱስ ክርስቶስ ምጽልልሁ ጸጋ አምላኽ ኣብ ልዕሉ ነፍስ ወከፍ ሰብ ይቀመጥ ጸጋ ኣብ ልዕሊ ጸጋ ብሩኻት ጸጋ አምላኽ ኣሎ ምሳና ጸጋ አምላኽ ኣሎ ብኸንቱ ኣይንሕልፎ ኖ ጸጋ ብኸንቱ ይንሕልፎ ጸጋ አምላኽ ላይሰንስ ኣይኮነን ኃጢአት ላይሰንስ ኣይኮነን ኖ ላይሰንስ አይኮነን ከም ድላይና ምእንት ክንነብር ንሱ ላይሰንስ አይኮነን ኖ አይኮነን ጸጋ አምላኽ ስራሕ አምላኽ ክሰርሕ ዘኽእል ሓይልዩ ፍቃድ አምላኽ ክንገብር ዘኽእል ሓይልዩ በኢየሱስ ስም ሎሚ ይእውጅ ኣለኹ ይዛረብ ኣለኹ በጎይታ በኢየሱስ ክርስቶስ መመሊሶም ብጸጋ ዝግለጹ ኣብ ማእከልና ንጸጋ አምላኽ ዘይዋዘይሉ ዘይጻወትሉ ኖ ጥበብ ሰሎሞን ዘይኮነሲ ጥበብ ጎይታና ኢየሱስ ክርስቶስ ሓይሊ ጎይታና ኢየሱስ ክርስቶስ መንፈስ ጎይታና ኢየሱስ ክርስቶስ ሎሚ ንዑ ንጽውዕ ኣለና ብሽም ኢየሱስ እዚ ሓይሊ እዚ ኣብ ማእከልና ይስራሕ ይብላሉ ኣብ ህይወትኩም ይስራሕ ኣብ ቤትኩም ይስራሕ ኣብ ውሉድኩም ይስራሕ ብሽም ኢየሱስ ኣብ ኩሉ ናብራና ጸጋ አምላኽ ዘኽእል ጸጋ አምላኽ እዚስ ከመይ ለኽ ወጽአ ዝብል እዚስ ከመይ ገይረኽ ወጽአ ዝብል ክኸውሎ ዲ ኸነዚ ኣብ ቅድመይ ዘሎ ዝብል ኖ ጸጋ አምላኽ ይኽእል እዩ ከኽእለና ጸጋ አምላኽ ኦ ጸጋ አምላኽ ዘኽእል ሃሌሉያ እዚ ውህበት እዚ ኣብ ማእከልና ስለ ዘሎ እግዚአብሔር የመስግነካ ኣለኹ ሎሚ ምንጋፍ ስለ ዝገበርካ ካብ ልምድና ካብ ባህርና ካብ ከባቢና ሁሉ እግዚአብሔር አውጪኻ ኣብትናትካ ጸጋ ስለ ዘጣሓልካና ጎይታ ኣብትናትካ ጸጋ ስለ ዘእተኻልና የመስግነካ ኣለኹ ተመስገን እግዚአብሔር ክብሪ ይኹን ንዓኻ እግዚአብሔር ሃሌሉያ Thank you Jesus እግዚአብሔር ከኽእለና ይብሩኻት ነዚ አምላኽ እዚ መጽሓፍትና ሰማሃር ኮይና ክንዝምር ኢና ሃሌሉያ እዚ ዘኽኣለና እዚ ዝመሓረና ኦ ሃሌሉያ ብውህበቱ ገይሩ ደው ዘበለና አምላኽ ንዑ ክንዝምር ኢና ሃሌሉያ ይግብኦ እዩ እዚ አምላኽ እዚ ክንስዋዕሉ ኢና ጥዑም ጨና ክንስዋዕሉ ኢና ኦ መስዋዕት ምስጋና ክንዓጥነሉ ኢና praise God